ካልአይቲ መልእኽቲ ጳውሎስ ናብ ሰብ ተሰሎንቄ ሕጅም ነዛ ደብዳቤ ዝጅምር ብናይ ጳውሎስ ናይ ኣጽሓፍ ኣስልቲ ምዃኑ ኢና ንርኢ። ውልቃዊ ሰላምታ ምስጋና ስለ እምነቶም ዝዛረብ እቲ ዝበጽሖም ስደትን መከራን ከማ ዓብዪ ኣርእስቲ ኣብዚ መልእኽቲ ድማ ናይ ክርስቶስ ምምላስ ኣብቲ ግዜ እቲ ድማ ክርስቶስ ነቶም ጻድቃን ነጻ ከውፅእ ነቶም ድኹም ወይ ሓጢአተኛ ብምቅዋም ክቐጽዕ እዩ። ጳውሎስ ኣብ ተሰሎንቄ ንዘሎ ሽግር ደብዳቤ ብምጽሓፍ እዩ እምነቶም ንኽዕብዩ ባህ ብምባል ብምትብባዕ ብምርግጋጽ እዩ ጽሒፍሎም። ናይ ክርስቶስ ዳግም ምምላስ ካብ ተሰሎንቃውያን ድማ ብዛዕባ ናይ ጳውሎስ ትምህርቲ ብዛዕባ ካልኣይ ምጽኣት ኣብ መግለጺ ክርስቶስ ኣብ ዝኾነ እዋን ክመጽእ ኢሉ ኣብ ተቐዳማይ መልእኽቱ ዝጸሓፈ ብሓሳባት ርዱኣት ኣይኮኑን። ስለዚ በዚ ቀንዲ ዛዕባ ብምግባር ዝጸሓፈሎም ቀዳማይ ኣብ ስደት ዘለዉ ንምጽንንዖም፣ ካልኣይ ተሰሎንቃውያን እሙናት ንኾኑ ኣብ ናብሮኦም ተጊሆም ክሰርሑ፣ ሳልሳይ ስለ ናይ ጎይታ ዳግም ምጽኣት ዝነበሮም ጉጉይ መረዳእታ ንምስትኽኻል እዩ ነይሩ። ጳውሎስ ድማ ቀጥታዊ መልሲ ነቲ ጉጉይ መረዳእታ ብናይ ግዜ ሓጹር ናይ መወዳእታ ዘመን እቲ መዓልቲ ጎይታ ድሮ እኳ ጀሚሩ እዩ ግና ኸቲ ሰብኣይ ዓመፃ ከይተገልጸ ኣብቲ ቅዱስ ዝበሃል ስፍራ ከይቆመ መጨረሻ ገና ምዃኑ ኣብርሂሎም። ዝተጻሕፈሉ ዕላማ ነቲ ዝተፈጥረ ምድንጋር ብዛዕባ ካልኣይ ምጽኣት ኢየሱስ ክርስቶስ ንኸብርህ ተጻሒፉ። እቲ ቀንዲ ቃል ኣብ ካልኣይ ተሰሎንቄ ምዕራፍ 3:5 ዘሎ ኮይኑ ጎይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ቅድሚ 2000 ዓመተ ምህረት ሽዑ ናይ ክርስቶስ ምምላስ ቀረባ ተባሂሉ ሕጂ ደኣ ናባና ክንደይ ዘይቀርብ እዚ ክንብል ከለና ንናይ መንግስቲ ወንጌል ምዝርጋሕ ደው ክንብል ኣለና ዝብል ሓላፍነት ኣለና። ናብቶም ደለይቱ ምብጻሕ እቲ ኣካል ክርስቶስ ንቤተ ክርስቲያን ምህናጽ ካልኣይ ተሰሎንቄ ብንጹሕ ሕልና ተንቢብናዮ ንጹሕን ቁኑዕን ናይ እንደገና ምምላስ ኢና ንርኢ። ሓላፍነትና ድማ ንዕኡ ምንባር ስጋብታ መዓልቲ ምጽኣት እዩ። እዚ ዝረኣናዮ ድሕሪ ባይታ ናይ ካልኣይ መልእኽቲ ጳውሎስ ናብ ሰብ ተሰሎንቄ ኮይኑ ምዕራፍ 1:1 ጳውሎስን ሲልዋኖስን ጢሞቴዎስን ናብ ማሕበረሰብ ተሰሎንቄ ብእግዚአብሔር ኣቦናን ብጎይታና ኢየሱስ ክርስቶስን ካብ እግዚአብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይኹነልኩም። ምጽኣት ጎይታን ፍርዱን 3 ኣቱም ኣሕዋትና እምነትኩም ኣዝያ ስለ ዝዓቤት እታ ፍቕሪ ነፍሲ ወከፍ ናይ ኩላትኩም እውን ኣብ ናሕድሕድኩም ስለ ዝዓዘዘት ቁኑዕ እዩ እሞ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። እምበኣርሲ ንሕና በዓልና ብትዕግስትኹምን እምነትኩምን በቲ ዝጸርኩምዎ ኩሉ ስደትን ጸበባን ብኣኻትኩም ኣብ ማሕበር ኣምላኽ ንምካሕ ኢና። ነታ ብዛዕባኣ መከራ ትጸግቡ ዘለኹም መንግስቲ ኣምላኽ ብቑዓት ኮንኩም ምንቲ ክትቁጸሩ እዚ መከራኹም ጉሉጽ ምልክት ናይ ትቁኑዕ ፍርዲ ኣምላኽ እዩ። በቲ ምግላጽ ጎይታና ኢየሱስ ካብ ሰማይ ምስ መላእኽቲ ስልጣኑ ንኣኻትኩም ጸቢብኩም ዘሎን ምሳና ዕረፍቲ ነቶም ዘጻብብልኩም ዘለዉ ጸባን ክፈዲ ብኣምላኽ ቁኑዕ እዩ እሞ ነቶም ንኣምላኽ ዘይፈልጥዎን ንወንጌል ጎይታና ኢየሱስ ዘይእዘዝዎን ባህልሃል ተሓዊ ሕነ ክፈድዮም እዩ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ ኢየሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣመኑ ክግረምን ምስ መጸ ንሳቶም ብመቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጎይታናን ክብሪ ስልጣኑን ርሒቖም ክቕጽዑ እዮም። 11:12 ከም መጠን ጸጋ ኣምላኽናን ጎይታናን ኢየሱስ ክርስቶስን ስም ጎይታና ኢየሱስ ኣባኻትኩም ምእንቲ ክኸብር ንስኻትኩም እውን ብኡ ክትከብሩ ኣምላኽና ነዛ ጽዋዓ እዚኣ ብቑዓት ምእንቲ ክቖጽረኩም بحيلون كل سناي سمرة قبر أمنة كفتسم بزعبهم كل ساعة نلمنا لنا